ሰላም፣ ኣብ ናይ ሎማዓንቲ ፕሮግራም ዝሓፍትና ኣዳነች ትበሃል ሓፍትና ቀታሊ ኣመና ምዃኑ ተፈሊጡ ኣሎ። በዓል ገዛ እዩ ክቐትላ ኮይኑ፣ እዚ ብሓደ ኮይና ንርኢ ኮይኑ ሰናይ ጸኒሕ። ደቂ ዓበይቲ፣ ኣብ ሃገረ ትግራይ ዝፍጠሩ ዘሎ ነገር ብጣዕሚ መሕዘኒ መሕዘኒ ኩነታት ይፍጠሩ ኣሎ። ደቂ ኣንስትዮ ኣሕዋትና እናተቐተላ እናተጨወያ ንግንያ። ናይ መምህር ኣዳነች ቅድሚ ሓደ ዓመት ጉዳይ ክፍጸም ክብል እኒኦ። እትሪእዋ ኣለኹም ሓፍትና መምህር ኣዳነች እያ ትበሃል። መምህር ኣዳነች ኣብርሃ ወልደማርያም እያ ትበሃል። ኣብ ሃገር እስራኤል እያ ትነብር ነይራ፣ ብስደት ኸይዳ። ድሕሪ ስደት ምምላሳ ኣብዚ ውዳሴ ጁስ ሃውስ ዝብል ኣብ ከተማ ዓዲግራት ከፊታ 03 ሰፈር ድማ ትነብር ነይራ። እዛ ሰብ እዚኣ ዝፈልጡ ብዛዕባ ናይ ክናገሩ ከለዉ ብጣዕሚ ብጣዕሚ ጻዕራምና ብጣዕሚ ሃርኳት ብጣዕሚ ጻዕራዓት ህይወት ንምቕያር ትለፍዕ ነበረት። ጀግና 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 ሰበይቲ ጅግና ጓል ምዃነት እዮም ላዕሊ ዝፈልጥዋ ቤተሰባ ኣዕርኽታ እናተናገሩ እዩ ዝግነዩ። እዚ ዕለት እዚ ነገር እዚ ማይ ተፈሊጡ ብዕለት 12 ነሓሰ 2015 እዩ ተፈጢሩ እዚ ነገር እዚ ደቂ ዓበይቲ። ናይ ቀደም ሰብኣይ ዝነበረ መምህር ጸለላ ወልደ ሚካኤል ዝተባህለ ምስ መምህር ሓደ ዓርኩ መሻርኽቱ ብሓደ ብምዃን እንታይ ኢልዋ እዚ ናይ ቀደም ሰብኣይ ማጨሎት ንሕጸብ ኢሉ እዩ ካብ ገዝኣ ክወስዳ ክኢሉ እኒኦ። እዚ ናይ ቀደም ሰብኣይ እዚ መምህር እዚ ኣብ ካሌብ ትምህርት ቤት ዳይሬክተር እዩ፣ ርእሰ መምህር ናይ ትምህርት ቤት እዩ። ለዓለ መምህር ኣይ ነይሩ በማለተይ ሓላፊ ኣይ ነይሩ። ማጨሎት ክወስዳ ተሎ ኣብ ወረዳ ራያ ዓዘቦ መኾኒ ከባቢ ዝበጽሑ ግን ብጭካነ ቀቲሉ ሬሳ ኣብ ማእከል ምሸላ ኣብ ግራት እዩ ደብሪዎ ክኸድ ክኢሉ። ሓቢእዎ ኣብዚ ናብ ምሸላ ኣብዚ ግራት ይስወር ማለት እዩ። እዚ መምህር ሰብኣይ ነበረ። ናዚ ወረዳ ፖሊስ እዚ ሬሳ የግንዮ እሞ ዝፈልጣ ሰብ ተሃሊ ተጠየቐ ግን ከግንያ ከኣለ። ምኽንያቱ ንሳ ትግኒ ዓዲ ግራት እያ፣ እዚ ሬሳ ኣብ መኾኒ እዩ ተደብሪዩ እኒና። ብጣዕሚ ብዙሕ ዋጋ የኽፊልዎ። እዚ ሬሳ ክግነ ተሎ ድማ ደቂ ዓበይቲ ብጣዕሚ ብለስካሕካ ኩነታት ካብ ክሳዳ ንላዕሊ ይነበረ። ክሳዳ ይነበረ፣ ካብ ክሳዳ ንታሕቲ እዩ ተገንዩ። ናዚ ወረዳ ፖሊስ ክናገሩ ተለዉ ድማ እዚ ሬሳ በስቢሱ ማለት ኣብ ምፍራስ ደረጃ በፂሑ እዩ ነይሩ። ናብ ዓይደር ክንወስዶ ኢና ንምርመራ፣ ሃብኡ ለግብር ኩነታት ይነበረ ኢና ነይሩ እዚ ፖሊስ እና ናብ ሕክምና ወሲዶም፣ ኣብ መኾኒ ግን ሕክምና ወሲዶም ወዲያውኑ እዮም ክቐርብዎ ክኢሎም። ስድራ መወቲ ድሕሪ ኣለሻ ብዙሕ ድሕሪ ህንደይ ምላሽ ተጠርጣሪ ግና ጸለላ ወልደ ሚካኤል ሰብኣይ ኣብ ትሕቲ ሕጊ ይግነ ማለት እዩ። ኣብዚ ሰዓት ነገር እዚ ደቂ ዓበይቲ መንነታ ከይትፍለጥ እዩ ገይሩ። ካብ ክሳዳ ላዕሊ ክሳዳ ትስኣን እንተሎ ናዛ ሰብ እዚኣ ማንነት ክፍለጥ ይኽኣል። እዚ ድማ ተጠርጣሪ ናብ ምትላል ብዙሕ ስራሕ ይሰርሕ ኣብ ነበረ እዮም ፖሊስ እናተናገረ እዩ። ኣብ መጨረሻ ግን ብጣዕሚ ብዙሕ ብምጽዓር ሰላና ፖሊስ ስራሕ ኩሉ ነገር ተፈሊጡ እዩ። ሕዚ ዝተላዕለሉ ምኽንያት ድማ እዚ እዩ። ክፈልጥዋ ይኽኣሉ፣ ቤተሰብ ክግነ ይኽኣል። ድሕሪ ሓደ ዓመት እዩ እዚ ነገር እዚ ተቢሉ እኒኦ፣ ተፈሊጡ እኒኦ። ብሰነ 12 ሞይታ፣ ብሰነ 14 2015 ተቐቢራ። ሕዚ ክግነ ዝኸኣለ ድማ ቤተሰብ ስለ ዘይተገነዩ ሽዑ እቲ ግዜ እዩ። እና ቤተሰብ ብዛዕባ ናይ ትናገሩ ተለዉ ማጨሎት ክሕጸበኪ ኢሉ እዩ ብክልተ ሲም ይድውለላ ነይሩ። ሰብዚ ንሳቶም ለኣዲስ ኣበባ እየ ኸይደ ብሜሴጅ ገይሩ ላብ ንሓዋ ይልእኸላ ነይሩ። ኣዲስ ኣበባ ምኸደት ላብ ናብ ቤተሰብ ማለት እዩ። ናብ ቤተሰብ ሃም የምሩ ነይሮም እና ባዕሎም ቤተሰብ ኣለ ለይኣለሽዎ ገዳም የለ፣ ለይዘርዎ ማጨሎት የነር፣ ለይኸድዎ ክርተት የለ ኢሎም ቤተሰብ ኣለና። ብጣዕሚ እዩ ዘሕዝን። እና ደቂ ዓበይቲ ኣብ ሃመይ ዓይነት ናይ ጭካነ ደረጃ ኢና በፂሕና ኢና እና ጽንዓት ዝመልእ ቤተሰብ ንኣዳነች ክህሉ ይደሊ። ብቐጻሊ ቪድዮ ሽካን ገለ ደቂ ዓበይቲ።